ኣስማት ናይ ዝተፈላለዩ እንስሳ ዘገዳም ሰገን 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 ጎሪላ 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 ተመን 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 ጎብዬ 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 ፒኮክ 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 ጉንጓ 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 ፓፓጋሎ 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 ሓርማዝ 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 ዝብኢ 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 وخاريا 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 عجازن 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 تخلا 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 أدجبرخا دي برخا أدجبرخا كانغارو كاميغارو كانغارو حريش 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 አንበሳ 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 ነብሪ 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 ድቢ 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 زراف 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 ጉማረ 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 هباي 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 نسري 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 حرقت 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 እዚ እንታይ እዩ? አንበሳ እዚ እንታይ እዩ? ነብሪ እዚ እንታይ እዩ? ድቢ እዚ እንታይ እዩ? زراف እዚ እንታይ እዩ? ጉማረ እዚ እንታይ እዩ?
ህበይ እዚ እንታይ እዩ? ንስሪ እዚ እንታይ እዩ? ሓርገጽ እዚ እንታይ እዩ? ሓርማዝ እዚ እንታይ እዩ? ዝብኢ እዚ እንታይ እዩ? ወኻርያ እዚ እንታይ እዩ? ዓጋዘን እዚ እንታይ እዩ? ተኹላ እዚ እንታይ እዩ? ኣድጊ በረኻ እዚ እንታይ እዩ? ካንጋሩ እዚ እንታይ እዩ? ሓሪሽ እዚ እንታይ እዩ? ሰገን እዚ እንታይ እዩ? ጎሪላ እዚ እንታይ እዩ? ተመን እዚ እንታይ እዩ? ጎብየ እዚ እንታይ እዩ? ፒኮክ እዚ እንታይ እዩ? ጉንጓ እዚ እንታይ እዩ? ፓፓጋሎ